ከምታ ኣዴኽን ከፊእክን ኢኽን ትስሕቓ ዘለኽን ኢሉ ምስ ኣጓጠጠለን፣ ከምዛ ኣብኣ ክብላ ዘይጸንሓ ንዕለቱ ደኣ ኣብ ማይ ዝኣተዋ ኣናጹ መሰላ። የግዳስ ብውሽጠን ግዲ ማይ ምስ ተገጨበ ዝሓርቆ ተራእይወን ኮይኑ ብሰሓቐ ከርትም ይብላ ነበራ። ንደገ ወጺኡ ግና ጉድ ከይሰርሐን ኣመና ተቓለሳ። ኮይኑ ግና መሓዛኣ ሰምሃር ብውሽጣ ኣኺራቶ ዝጸንሐት ሰሓቕ ፈንጢስዋ ስለ ዝወጸ፣ ከይተረድኣ ካእ ካእ ክትብል ምስ ሰምዐ፣ እዚ ደኣ ናይ ነገር ደሓን ኣይኮነን ዝበለ ዳንኤል፣ ደሓን ደገ እንዶ የራኽበና እንዳበለ ገዲፍወን ናብ ሰፈሩ ተመልሰ። መሓዙት ግና ነንሕደን ኣብ ምውቕቓስ ኣተዋ። ብፍላይ ራሄል ዝገበረቶ ነገር እንድሕሪ ፈሊጡ ክምሕራ ከም ዘይኮነ ስለ ዝተረድኣ፣ በኻ ዘይነገርክወን ክትብል ተጣዕሰት። ናይ ዕረፍቲ ክፍለ ግዜ ኣኺሉ፣ ድሕሪ መሓዙታ ካብ ክፍሊ ዝወጸ ሰምሃር፣ ኣበይ ደኣ ኣለዋ መሓዙተይ እንዳበለት ኣብ ምድላይ ከላ፣ ዳንኤል ብክሳዳ ሓኒቑ፣ እንታይ ዘስሕቐኪ ነይሩ ኣንተወይ ምስ በላ፣ ዋላ እኳ ካልእ ክተመኽኒ እንተፈተነት፣ ምስላ ስለ ዝኸልኣ ግዳ ከይፈተወት ተናዘዘት። ነዚ ምስ ሰምዐ፣ ብህይወቱ ምሉእ ተደፊሩ ዘይፈልጥ ሰብ፣ እሞ ኸኣ ብጓል ምድፋሩ ፈጺሙ ስለ ዘይተዋሕጠሉ፣ ናይ ብልቡ ብዘይቀልዓለም ስለ ዝሓረቐ፣ ረጊጹ ረጋጊጹ ሸንዲሕዋ ገዲፍዋ ከደ። ሰምሃር ዳኒ ከም ዝፈለጠ ስለ ዝነገረተን ራሄል፣ ኦሮማይ ጠፋእኹ ኢላ ብኮፋ ክተንቀጥቅጥ ጀመረት። ግን ቀስ ኢላ ንድሕሪት ገጻ ቁልሕ እንተበለት፣ ኣብቲ ኮፍ መበሊኡ ስለ ዘይረኣየቶ፣ ናበይ ደኣ ከይዱ እንዳበለት ምልእቲ ክፍሊ ስለ ዝሰኣነቶ፣ ንግዜኡ ቅሳነት ተሰምዓ። ዳንኤል ድሕሪ ዕረፍቲ ንክፍሊ ምእታው ገዲፉ፣ ኣብቲ ዕሙር ገረብ ቀጽሪ ናይ ቤት ትምህርቲ ኮይኑ ካርታ ይደራገም ነበረ። ካርታ ክጻወት ካብ ሓደ ብዙሕ ግዜ ተራኺቡ እዩ። ምስቲ መንፈዓቱ ኣብ ግምት የእትዮም ሸለል ገቢዞም እምበር ቀደም ምስ ተሰጎገ ነይሩ። ንሽሙ ጸዋታ ዝበሃል እምበር ዋላ ይበላዕ ጠርኒፉ እዩ ዝኸይድ። ዝዛረቦ ሰብ የለን። ገለ ብጭቕ ዝበለ ከኣ ሓንቲ ቦክስ ጥራሕ ትኣኽሎም። ኮይኑ ዋላ ኣይንጻወትን ምሳኻ እንተበሉ ብሓይሊ ዘጻውቱ። ገዝኡ ከይዱላ ክኸውን ምስናይ ተስፋ ትምህርታ ወዲኣ ራሄል ምስ መሓዙታ ናብ ገዝኣ ኣውቶቡስ ሒዛ ክትከይድ እንዳበለት ግና ሽማ ብድሕሪት ክትጽዋዕ ስለ ዝሰምዐት ሰለስቲኤን መሓዙት ብሓባር ግልጽ ምስ በላ ወዮ ክርእይዎ ዘይደልዩ ሰብ ናብኣተን ገጹ ክመጽእ ስለ ዝረኣያ እግረይ ኣውጽእኒ ፋሕ ብትን በላ። ደድሕሪ ዝደለያ ጓል ጎዩ ምስ ኣርከባ ራሄል ሳምቡኣ ተተኲሱ ክወጽእ ስለ ዝደለየ ምስቲ ልዕሊ ዓቐን ዝጎየቶ ተምላስ ስለ ዝመጻ እንዳሰኣለት ደኒና ክተምልስ ተቓለሰት። ኣቲ ንስኽስ ኢልኪ ኢልኪ ከኣ እምበኣር ብዕቋር ማይ ክተገጭብኒ መን ምዃነይ ዘንጊዕኪ ዲኺ? እንተጓጠጠላ እኳ ኣብ ውራይ ተምላሳ ተጸሚዳ ስለ ዝነበረት ንዘረብኡ ዝኸውን እዝኒ ኣይነበራን። ማይ ዝመስል ነገር ካብ ኣፋ ክትወጽእ ምስ ረኣየ ግና ስለ ዝሰንበደ እንዳጎየ ካብቲ ኣብ ጥቕኡ ዝነበረ ድኳን ማይ ሰሓ ሒዙላ መጺኡ ኣቐቢልዋ ገዲፍዋ ከደ። ራሄል ኣቦኣ ብመኪና ናብ ቤት ትምህርቲ እንዳብጽሓ ከሎ ኣብቲ ጎደና ሕልፍ ክትብል ደድሕሪ ሓንቲ ሰበይቲ እንዳሰጎመ ኢዱ ክሰድድ ስለ ዝረኣየቶ ንዳንኤል ብስንባደ ሓንሳብ እስከ ባባ መኪና ደው ኣብላ ምስ በለቶ እሄ ራሄል ጓለይ እንዳበለ ኣጸጊኡ ደው በለ። ማዕጾ ከፊታ ወሪዳ ምስ ተዓዘበት ግና ነታ ዓባይ ሰበይቲ ሸኸማ ተሸኪሙ ምስ ረኣየት ኡፍ ተመስገን በለት። ከምቲ ኣብ ሓንጎላ ዝነበረ ሓሳብ ኮይኑ ስለ ዘይጸንሓ መንገዳውን ክትገብር እንተፈተነት እኳ ዋላ ሓደ ባሕርያቱ ክርድኣ ስለ ዘይከኣለ ግና ምስ ነብሳ ክትመራመር ተዋጢራ ነበረት። እዚ መዕገርገሪ ሰብሲ ሰባት ይሕግዝ ማለት እዩ ዋላስ ኣጸሙ ኣቢሉ ክሰርቃ ደልዩ? ናይ ሽጋራ ዶ ካበይ የምጽእ እዩ? ዘይሰሪቑ ሰራሪቑ እዩ ዝኸውን ክትብል ትጸንሕ እሞ ክሕግዛ እንተኾነኸ? ወረ እንታይ ኮይኑ 10 ግዜ ኣብ መንገዲ ዘጋጥመኒ? በዚታት ኮይኑ ድዩ ገዛውቱ? ስለ ዝተዋጠረ ከይተረድኣ ኣው ክትብል ዝሰምዐ ኣቦኣ፣ "ኣቲ ራሄል ጓለይ፣ እንታይ ደኣ ናይ ደሓን?" ምስ በላ፣ "ደሓን እየ ባባ" ኢላ ትም በለት። ንመሓዝታ ምስ ኣዕለለተን ክኣምና ስለ ዘይከኣላ፣ ክሰርቃ ደልዩ ኣብ ዝብል መደምደምታ ጥራሕ በጽሓ። ኣንታ ወደይ መዓረይ፣ ሓንቲ ሕቶ ዶ ክሓተካ? ስለምንታይ ኢኻ ኣብዛ ዓለም ትነብር ዘለኻ? ኣደን ወድን እዮም ዘዕልሉ ዘለዉ። እንታይ ፈሊጠ ኢልክኒ ኢኺ? ስለምንታይ ወሊድክኒ ኢለ እንተ ዝሓተካኸ? ምስ በላ፣ ኣታ ቆልዓ፣ ዝተሓተትካዮ ዘይትምልስ ምስ በለቶ፣ ስለምንታይ ይነብር ከም ዘሎ ንባዕሉን ዝፈልጦ ስለ ዘይብሉ ክምልስ ተጸገመ። ደሓን ምእንታን ክርድኣካ ከቕልለልካ፣ ክትኮኖ ክትበጽሖ ትደልዮ ነገር ኣሎ ዶ? ኣብ ጥራሕ ጁባኻ ናብራ ድኽነት እንዳመራሕኻ ደኣ እንታይ ክረኣየና ኢልክዮ ኢኺ? ንቕድሜና ምጉዓዝ ጥራሕ እምበር ምስ በላ፣ በቃ ንሳ እያ መልስኻ። ቁሩብሲ ካብዚ ዕውልና ዓለም ወጺኻ ሰብ ክትከውን ዘይትፍትን። ራእይ ዘይብሉ ሰብ ከም ጨው ሓቒቑ ክጠፍእ ናይ ግዜ ጉዳይ ጥራሕ እዩ። ከም ዝኾነ ሰብ ከምዚ ክኸውን ይደሊ ኢልካስ ካልእስ ይትረፍ ጽቡቕ ዘይትምነ። ዝተመነኻዮ ነገር ከም ዘጋጥም ትፈልጥ ዶ? ምስ በለቶ፣ ክሳዕ ሕጂ ዝኾነ ስለ ዘይተመነኹ ከጋጥመኒ ኣይረኣኹን ምስ በላ፣ ኣታ ቆልዓ፣ ዘረባ ወላዲትካ ዘይትሰምዕ። ጽባሕ ንግሆ ኣነ ተረካቢት ኣይኮንኩን። መንገድኻ ኣመዓራሪኻ መንገዲ የማን ተጓዓዝ። ምእንቲ ማንም ዘይኮነ ምእንቲ ነብስኻ ክትብል። ንስኻ ግና ንእሽተይ ብዙሕ ተስፋ ዘለካ ሰብ ኢኻ። ካብ ሕጂ መንገድኻ ስሒትካ መጻኢኻ ኣይተጸልምት። ጽባሕ ንግሆ ኩሉ ጸገም ተጠምጢሙ ኣባኻ ክዓልብ። ዕድመኻን ግዜኻን በግባቡ እንተትጥቀመሉ ትረብሕ እምበር ኣይትጉዳእን ኢኻ። ሕጂ ገና ጽቡቕ ጌርካ ስለ ዘይበሰልካ ኣይርድኣካን ይኸውን። ጽባሕ ንግሆ ግና ከጠዓሰካ እዩ። ከምኡ ንኸይመጽእ ድማ ንሕና ብዕድመ ይኹን ብተመክሮ ዝበሰልና ሰባት ንምዕደካ ኣለና። በጃኻ ዝወደይ፣ ነዚ መንፍዓትካ ኣገባብ ኣካይዳ ወስኸሉ እሞ ሰብ ኩን ምስ በለቶ፣ ማዕዳ ናይ ኣዲኡ ኩሉ ግዜ ቅጭ ስለ ዘምጽኣሉ ጸርጸር እንዳበለ እዩ ገዲፍዋ ንደገ ዝኸይድ። ኣታ ቆልዓ፣ ምሸት ምድሪ ናበይ ኢኻ? ኣታ፣ ኣታ ንዓኻ እኮ ተመለስ፣ ዳንኤል፣ ኣታ ንዓኻ እኮ። መን ሓሲብዋ ንቅድሚኡ ደኣ በለ። ኣነስ ወደይ እንታይ ውላድ እየ ወሊደ? ኣንታ ፈጣሪ ኣቦይ፣ ባዕልኻ እንዶ ገለ ግበሮ። ዘረባ ምስ ፈጣሪኣ ተተሓዘቱ። ራሄል ንዳንኤል ንሓንቲ ጓል ሓደ ንምንታይ ሕቶ ፍቕረይ ኣይተቐበልክን ኢሉ ከጓጥላ ምስ ረኣየ፣ ብሓይሊ ዝኸውን ነገር ኣሎ ዶ ኢሉ እስጋምባ ምስ ናይ ዲቪዝ ውዓል ኢሉ ነታ ጓል ከጸናንዓ ስለ ዝረኣየት መመሊሱ ከየገረሞ ኣይተረፈን። ኮይኑ እውን መምህር እንዳመሃረ ከሎ ብዛዕባኡ ተሰላስል ነበረት። ኣብ መንጎ ግና ናይ ባዮሎጂ መምህር ከተንብብ ስለ ዝደለያ ሽማ ብኣውታ ስለ ዝጸውዖ ብዘይ ልባ ካብቲ ናይ ሓሳብ ማዕበል ወጺኣ ከም ዝተባህለቶ ክተንብብ ጀመረት። ንባብ ባዮሎጂ ክመጽእ ከሎ ኩሉ ተምሃራይ ክስሕቕ ዝዳሎ፣ የግዳስ ሰሓቖም ብውሽጢ እዩ። እቲ ምንታይሲ ድሒሩ ዝመጽኦም ኣቲ ጽቡቕ ገይሮም ስለ ዝፈልጡ። ናይ ባዮሎጂ ናቱ ናይ ገዛእ ርእሱ ፍሉይ ኣደማምጻ ቃላት ስለ ዘለዎ ንብዙሓት ተምሃሮ ዋላ እቲ ንፉዕ ዝበሃል ከንብብ ከሎ ጋእ ጋእ ይብል እዩ። ወይ ድማ ዘይኮን ምስ ዘንብብ ኩሉ ተምሃራይ ብሓባር ይስሕቕ። ራሄል እውን ጽቡቕ ክተንብብ ጸኒሓ ጋእ ጋእ ክትብል ዝሰምዑ ተምሃሮ እንኮላይ መሓዙታ ብውሽጦም ክርትም በሉ። የግዳስ ኣብ ኩሎም ከም ዘጋጥም ስለ ትፈልጥ ብዙሕ ከይተገደሰት ኣንቢባ ናብቲ ዝነበረቶ ሓሳብ ደኣ ተመልሰት። ኣነ በጃኺ ብዘይ ብኣኺ ዝንበር ኮይኑ ይስምዓኒ የለን። ቁሩብ ኣየደንግጸክን ድዩ? ኩለንትናይ ገዲፈ ደድሕረኪ ዘብዘብ ክብል ኣውቶቡስ እንዳተጸበየት እቲ ፈትየኪ ኣፍቂረኪ እንዳበለ ዝርብሻ መንእሰይ ዝዛረብ ዘሎ። ራሄል ኣብ ከምኡታት ስለ ዘየላ ፈጺማ ክትሰምዓ ኣይኮነትን። ክንዲ ዝኾነ እውን ዝተዛረበ ይዛረብ ስቕ እያ ትብል። ኣቲ ንዓኺ እኮ መልስለይ እባ። ምስ መረራ ግና ኣንታ ሓወይ ስቕ እኮ መልሲ እዩ። ንስኻ እምበር ክትርድኣኒ ዘይትፍትን። ወዲ 30ን ገለን ዓመት ትኸውንሲ ነብሰይ ዝረኣያ እንተኾነስ ገና ጓል 16 ዓመት ተመሃሪት ምዃነይ ዘንጋዕኻ ትመስል። ነተን መሳቱኻ ከይድካ ከምኡ ዘይትብለን ምስ በለቶ፣ ኣቲ ራሄል ፍቕሪ ዕድመ ይፈሊ ድዩ? በጃኺ ተረድእኒ እንዳበላ ከሎ ኣውቶቡስ ስለ ዝመጸት ዝገላግላ ስለ ዝረኸበት ሕሳባ ከፊላ ሕልፍ ኢላ ደው በለት። የግዳስ ኣየፋረጋን ኣብ ጥቃኣ መጺኡ ደው ደኣ በለ። ጠሚታቶ ስቕ ኢላ ክትጓዓዝ ጸኒሓ መውረዲታ ምስ ኣከለት ወሪዳ እንዳኸደት ከላ ኣርኪቡ ብኢዳ ሒዙ ደው ከብላ ምስ ፈተነ ፈንጺጋቶ መንገዳ ክትገብር ክትብል መሊሱ ስለ ዝሓዛ፣ ኣንታ ሰብ በጃኻባ ግደፈኒ፣ ምስ ዲቪዘይ ከም ዘለኹ እባ ኣይትረስዕ፣ ኣብዚ ኡይ ምስ ዝብል ዝመጽኣካ ነገር መቸም ኣይትስሕቶን ኢኻ። ኣነ በቃ ኣየፍቅረካን እየ፣ ኣይሰምዕን ዲኻ፣ ኣይፈትወካን እየ። ገና ኣብ ከምኡታት ደረጃ ኣይበጻሕኩን እንዳንጸርጸረት ከላ፣ ዳንኤል ናብኣቶም ገጹ ክመጽእ ስለ ዝረኣየት እንዳጎየት ልጥፍ በለቶ እሞ፣ በጃኽን ሎሚ ጥራሕ ተሓባበርኒ፣ ካብዚ ወዲ ገላግለኒ እንዳበለት ተመሻኸነት። ኩነታታ እንዳገረሞ ሓሊፍኪ ጽንሒ ንምባል ናብቲ ወዲ ደኣ ኣበለ።